ህዝቢ ኤርትራ ነቲ ብሰላም ዝሓተቶ ሕቶ ናጽነት መልሲ ምስ ሰኣነሉ፣ ብዘተ ክፈትሖ ዝሃቀነ ሃገራዊ ጉዳዩ ብንዕቀት ምስ ተመለሰሉ እዩ ኣብ 1961 ንብረታዊ ተጋድሎ ጠበንጃ ኣልዒሉ ዝተበገሰ። ነታ ዘፍቅራን ናቱ ዝኾነትን ሃገር ክሕርር እዩ ብረት ክሕንገጥ ዝተገደደ። ዓማጺ ክሳብ ዘሎ ፍትሒ ክገሃስ ብግዲ እዩ። እቶም ዘይናቶም ዝሓልሙ ሓያላት ኢና በሃልትን ዓመጽትን ብምህላዎም እዩ እቲ ቅኑዕን ንጹህን ህዝቢ ኤርትራ ዋጋ ክኸፍል ዝተገደደ። ህዝቢ ኤርትራ ቅድሚ መግዛእቲ ጣልያን ምእታዉ ብናይ ጎረባብቲ መሳፍንትን ነገስታትን ብዙሕ መከራን ግፍዕን ዝረኸበ ህዝቢ እዩ። በብግዚኡ ንህዝቦም ዝሓልዩን ኣንጻር ዓመጽቲ ዝትንስኡን ጀጋኑ ደቂ ሃገር እኳ ይለዓሉ እንተነበሩ፣ ሓደ ስሙርን ብኹሉ እንትንኡ ንተቓውሞ ህዝቢ ክመርሕ ዝኽእል ወዳቢ ብዘይምንባሩ ግዳ፣ ነቲ ኣንጻር ዓመጽቲ ዝግበር ዝነበረ ቃልሲ ብቐሊል ክዕውቶ ኣይከኣለን። እቲ በብኸባቢኡ ኣብ ልዕሊ ህዝቢ ዝወርድ ዝነበረ ግፍዒ ግና፣ ንህዝቢ ኤርትራ ሓደ ህዝብን ምስቶም ዝወርዎ ዝነበሩ ድማ ምትእስሳር ዘይብሉ ህዝቢ ምዃኑን ምፍላጡ፣ ነቲ ድሒሩ ብገዛእቲ ኢትዮጵያ ነበር ዝመጽእ ዝነበረ ሓሶት ኣብ ምቅላዕ ተራ ነይርዎ እዩ። እቲ ካብ ኢትዮጵያ ዝብገስ ዝነበረ ናይ መሳፍንቲ ዝምታን ራስያን ንኹሎም ኤርትራውያን እዩ በጺሕዎም። በብኸባቢኡ ንወራራት መሳፍንቲ ኢትዮጵያ ዝከላኸልን ዝምክትን ዝነበረ ህዝቢ፣ ኣብ ብዙሕ ካብቲ ግጥማት ይዕወትን ነቶም ወረርቲ የሕንኾምን እኳ እንተነበረ፣ ልዕሊ እቲ ዓወቱ ግን ዘጥርዮ ዝነበረ ሃገራውነት ዝያዳ ይዓዝዝ ምንባሩን፣ ኤርትራዊ ካብ ዘመናት ኣትሒዙ ብቐሊል ዘይግዛእን ፍቕሪ መሬቱን ህዝቡን ዘለዎ ህዝቢ ምዃኑን ዘመስክር እዩ። ኢጣልያ ብ1869 መግዛእታ ኣብ ኤርትራ ክትፍልም ብዓሰብ ኣቢላ ፍሑኽ ክትብል ምስ ጀመረት፣ ነበርቲ እቲ ከባቢ ኣእዳዎም ኣጣሚሮም ከም ዘይረኣይዋ እዩ ታሪኽ ዝነግረና። ንኣብነት፣ ኣብ 1881 ሓደ ናይ ኢጣልያውያን ናይ ዳህሳስ ጉጅለ፣ ጸኒሑ እውን ኣብ 1885 ካልኣይ ናይ ዳህሳስ ጉጅለ ኣብ ደቡብ ደንካልያ ብህዝቢ ከም ዝተቐትሉ ሰነዳት ናይ ሽዑ የረጋግጹ። እታ ዘመናዊ ሰራዊትን ዕጥቅን ዝነበራ ኢጣልያ፣ ነቶም ህዝቢ ክመርሑን ክጥርንፉን ብቕዓት ኣለዎም ዝበለቶም ኤርትራውያን እናኣሰረትን እናቐተለትን እያ በብቕሩብ ንኤርትራ ክትቆጻጸር ዝኸኣለት። ኣብ ውሽጢ ዓመት ዘይመልእ ግዜ ድማ መግዛእቲ ኢጣልያ ኣብ ኩሉ ቦታታት ኤርትራ ተቓውሞ ኣጋጠሞ። ህዝቢ ኤርትራ ኣብ ገዛእ ሃገሩ ከም ዜጋ ዘይኮነስ ከም ጊልያ እዩ ተቖጺሩ። ዝኾነ ይኹን መሰል ኣይነበሮን። ኩሉ ፖለቲካውን ምምሕዳራውን ጽፍሕታት ስልጣን ብኢጣልያውያን እዩ ተባሒቱ። ብርግጽ መግዛእቲ ኢጣልያ መሬት ካብ ህዝቢ እናሕደገ፣ መዓድናት እናጓሕጓሐ፣ ብጉልበትን ረሃጽን ህዝቢ ክህብትምን ንህዝቢ ብግዲ እናዓስከረ መሬት እንዳማቱ ክወርርን እምበር፣ ንህዝቢ ሓልዩ ከም ዘይመጸ ህዝቢ ኤርትራ ዝሰሓቶ ጉዳይ ኣይነበረን። መግዛእቲ ኢጣልያ ንረብሕኡ ክብል ዝዓመሮ ቁጠባን ዝሃነጾ ትሕተ ቅርጽን ንኤርትራ ናብ ዘመናዊት ሃገር ኣሰጋጊርዋ እኳ እንተኾነ፣ እቲ ብዓሌትነት ዝልለን ብሕብሪ ቆርበት ዝፈላሊ ጽዩፍ ኣተሓሕዝኡ ግን ብኤርትራውያን ከም ዝጽላእ ገይርዎ እዩ። እቶም ነቲ ስርዓት ዝቃወሙን ክሳብ ካብ ሃገር ክወጽእ ዝቃለሱ ዝነበሩን ጀጋኑ ኤርትራውያን በብቦትኡ ይትስኡ ብምንባሮም፣ ንስለ ህዝብኻን ንስለ ሃገርካን ምቅላስን ህይወትካ ምሃብን ከም ዝከኣል ዓቢ ትምህርቲ እዮም ኣስተምሂሮም። ካልኣይ ኲናት ዓለም ካብ 1939 ክሳብ 1945 ኣብ ዝተኻየደሉ እዋን፣ እንግሊዝ ኣንጻር ጣልያን ክዋጋእ ናብ ኤርትራ ገጹ ክምርሽ ከሎ፣ እቲ ዓቢ ዝተጠቕመሉ ሜላ፣ ነቲ ብመግዛእቲ ጥልያን ክሕ ኢልዎ ዝነበረ ህዝቢ ኤርትራ ኣብ ጎኑ ንኽስለፍ ናይ ሓሶት መብጽዓ ምምብጽዑ እዩ። እንግሊዝ ካብ ጽባሕ ናይቲ ኢጣልያ ኲናት ዝኣወጀትሉ 11 ሰነ 1940 ጀሚሩ፣ ንህዝቢ ኤርትራ ንምኽሳብ ራህዋን ናጽነትን ከምጽኣልኩም እየ እናበለ ብነፈርቲ ገይሩ ካብ ሰማይ ማንሹራት በቲኑ ነይሩ። ገለ ካብቲ ሽዑ ዝተጠቕመሉ ቋንቋ ድማ፣ እዚ ጀጃዊ ኢጣልያዊ ጸላኢና ነቲ ፍርያም መሬትኩም መንዚዑ፣ ነቲ ዝተረፈ ድማ ምሕራስ ይኽልክለኩምን መንእሰያትኩም ኣብ መወዳእታ ዘይብሉ ኲናት እናኣተወ የወድኣኩም ኣሎ። ኣብ ሶማልያ፣ ሊብያ፣ ኢትዮጵያ ጽዋእኩም ሞት ይኸውን ኣሎ። ንሕና መንግስቲ እንግሊዝ ከም ሓርበኛታት ንሓርበኛታት ንዛረበኩም ኣለና። ዎ ኤርትራውያን፣ ናይ ገዛእ ርእስኹም ባንዴራ ይግብኣኩም እዩ። መኮንናት ክትኮኑ መሰልኩም እዩ። ነዞም ተሳዒሮም ዘለዉ ኢጣልያውያን እንተራሕራሕኩሞም፣ ነዚ ኩሉ ክንፍጽመልኩም ንመባጻዕ። ህይወት ኤርትራውያን ክብረት ዝህልዎ ከምኡ ምስ እትገብሩ እዩ። ንህዝብኹም ብስም ሃገር ከተጸውዑ ድፈሩ። ጊላታት ኢጣልያውያን ካብ ምዃን ኣቋርጹ። ቦጦሎንታት ክትእዝዙ፣ ታንክታት ክትዝውሩ፣ ነፈርቲ ድማ ክትመርሑ ኢኹም እናበለ እዩ ተመባጺዕሉ ንህዝቢ ኤርትራ። ንኣስታት ፍርቂ ዘመን ብሕሱም መግዛእትን ብድኽነትን ብመሃይምነትን ዝተዳህከ ህዝቢ ኤርትራ፣ ንመግዛእቲ ብሓርነት፣ ንድንቁርና ብስልጣነ ዝትክእ መዋእል መጺኡ ተባሂሉ፣ ማዕጾ ልቡ ከፊቱ ንእንግሊዝ ሓንጎፋይ ንኽብሎ ተዳለወ። ባዕሉ ብረት ዓቲሩ ንሓይሊ ጥልያን ንኽምክት ዘኽእሎ ጥርናፈ እኳ እንተዘይነበሮ፣ ካብቶም ገዛእቱ ንምርሓቕ ግን ኣይኣገሞን። ገና እቲ ኲናት ከይተጀመረ እንከሎ፣ ኤርትራውያን ወተሃደራት ብቦጦሎኒታት ከይተረፈ ካብ ኣሃዱታት ኢጣልያ እናወጻ ናብ ዝጥዕመን ኣላገሳ። ወተሃደራት ጥልያን ድማ ኣብ ቅድሚ ወተሃደራት እንግሊዝ ከትክሉ ኣይከኣሉን። እንግሊዝ ድማ ካብ ከሰላ ተበጊሱ ኣብ ውሽጢ ሒደት ኣዋርሕ ንምልእቲ ኤርትራ ተቖጻጺርዋ። ኤርትራውያን ንመግዛእቲ ጥልያን ይጸልእዎ ብምንባሮም እዩ እንግሊዝ ብቐሊሉ ንኤርትራ ክቆጻጸራ በቒዑ። ዘይከም መብጽዕኡ ግና እንግሊዝ ነቲ ዝኣተዎ መብጽዓ ንእለቱ እዩ ክሒድዎ። እንቋዕ ደሓን መጻእኩም ክብሎም ዝተኣከበ ህዝቢ ክርእይዎ ጸሊኦሞ። ብኣንጻሩ ብዘይ ፍቓድ ተኣኪብኩም ክብሉ ድማ ብብድዐ መሊሶምሉ። እቶም ንኤርትራ ክገዝእዋ ዝጸንሑ ኢጣልያውያን ብእንግሊዝ ተሳዒሮም ምስ ኣብቅዑ፣ እቲ ምምሕዳራዊ ጽፍሒ ጥራይ እዮም ገዲፎሞ እምበር፣ ኣብ ዝተፈላለየ ናይ መንግስቲ ጽፍሕታት ከም ፖሊስን ጸጥታን፣ ኣብ ኩባንያታት ዝነበሮም ሓላፍነትን ቁጠባዊ ትካላቶምን ከም ዝነበሮ ይቕጽል ብምንባሩ፣ ንብዙሓት ኤርትራውያን ሕቶ ኮይኑ ነይሩ። ንዕኦም ዝቕይድ ሕጊ ብዘይምንባሩ ድማ፣ ኤርትራውያን ከም ሕሱም ተሸገሩ። ነቲ ድሒሩ ዝመጸ ናብ ድቕድቕ ጸላም ገጹ ዝገስገሰ ጉዕዞ ባይታ ንምጥጣሕ ምንባሩ እውን እቶም ሽዑ ዝነበሩ ለባማት ኣይሰሓትዎን። እንግሊዝ እግሩ ኣብ ኤርትራ ምስ ረገጸ፣ ንመብዛሕትኡን ነቲ ኣገዳስን ጥልያን ተኺልዎ ዝነበረ ዓበይቲ ትካላት ብምሉኡ ካብ ሱሩ እናነቐለ ናብ ካልኦት ሃገራት ከም ዝሽየጥ ምግባሩን፣ ህዝቢ ኤርትራ ብድኽነትን ስእነት ስራሕን ንግድን ኮነ ኢልካ ከም ዝሳቐ ምግባሩን፣ ኣብ መንጎ ሓረስቶት ኣብ ኣጠቓቕማ መሬት ዝፈጠሮን ፍታሕ ዘይገብረሉ ዝነበረ ምስሕሓባትን ካልእ ካብቲ ኣብ ኣርብዓታት ንኤርትራ ንምዕናውን ከም ሃገር ንኸይትቐውም ዝግበር ዝነበረ ውዲታት ዘመስክር ናይ ጉርሒ ስርሓት እዩ። ኤርትራውያን ንልዕሊ ፍርቂ ዘመን ኣብ መግዛእቲ ኢጣልያ፣ ቀጺሎም ድማ ኣብ ትሕቲ መግዛእቲ እንግሊዝ ዝሓልፍዎ ዝነበሩ ጭቆናን መከራን ንምግልጋልን፣ ነታ ብጸጋታታ ሃብታም ኤርትራ ናታ መንግስትን ፍሉጥ ዶባትን ዘለዋ ሃገር ኮይና ክርእይዋ ባህጎም በብዕለቱ እናበረኸ ይኸይድ ነበረ። ነዚ ሃንቀውታ ከስምረሎም ምእንቲ ድማ ብስቱርን ብቓልዕን ብዙሓት ማሕበራትን ሰልፍታትን እናመስረቱ ይቃለሱ ነበሩ። ኣብ 1946 ዝቖመት ኣል-ራቢጣ ኣል-እስላሚያ፣ ኣብ 1947 ዝተመስረተት ማሕበር ኤርትራ ንኤርትራውያን፣ ገለ ካብተን ሽዑ ንናጽነት ዝሟጎታ ዝነበራ ናይ ኤርትራውያን ማሕበራት እየን። ካብ መጀመርያ ኣርባዓታት ጀሚሩ ስርዓት ሃይለ ስላሴ ንገለ ኣብ ስልጣን ምስ ኢትዮጵያ ዝሰርሑ ዝነበሩን መራሕቲ ሃይማኖትን ኤርትራውያን ብምውዳብ፣ ኤርትራ ምስ ኢትዮጵያ እንተሓበረት እዩ ረብሓኣ ዝብሉ ወገናት ምንባሮም እውን ታሪኽ መዝጊብዎ ኣሎ። ኣብ መፋርቕ ናይ ኣርባዓታት ልዕሊ 75 ሚእታዊት ካብ ህዝቢ ኤርትራ ናጽነቱ ይደሊ ምንባሩ፣ ምምሕዳር እንግሊዝን ካልኦት ኣብቲ ጉዳይ ኢድ ዝሕውሱ ዝነበሩ ሃገራትን ዝፈልጥዎ ሓቂ እዩ። ነዚ ኣብ ልቢ ኤርትራውያን ዝነበረ ባህጊ ናጽነት ንምጅላሕ ድማ፣ ምምሕዳር እንግሊዝን እቶም ንሕብረት ምስ ኢትዮጵያን ዝድግፉ ዝነበሩን፣ ኣብ ውሽጢ ህዝቢ ኮነ ኢልካ ሰላምን ቅሳነትን ከም ዝሃድምን፣ እንተኽኢሎም እውን ነቶም ተቓለስቲ ክቐትሉን፣ ህዝቢ ኤርትራ ድማ ብሓድነት ክሰጥምን ዓቢ ምርብራብ እዩ ተሓሊፉ። ኣቶ ወልደኣብ ወልደማርያም ነቲ ብመራሕቲ ሕብረት ምስ ኢትዮጵያ ዝግበር ዝነበረ ዘስደምም ናይ ክድዓት ውዲታትን ናይ ቅትለት ፈተነታትን ኣመልኪቶም ሽዑ ኣብ ጋዜጣ ዝጸሓፍዎ ጽሑፍ ነይሩ። ከምዚ ድማ ይብል፣ ነዞም ሰባት እዚኣቶም ነዚ እኩይ ዝኾነ ሃረርታ ንምምናይ ምኽንያት ዝኾኖም ከኣ ክልተ ዓበይቲ ጉዳያት ኣይሰኣንን ይኸውን። ቀዳማይ፣ ኣብ ህውከትን ዕግርግርን ዝዓበየ ረብሓ ምርካብ ዝለመዱ፣ ወይ ከኣ ብምስላ ከም ዝበሃል፣ ኣብቲ ዝተዘርገ ማይ ዓሳ ምግፋፍ ስለ ዝተማህሩ እዮም። ካልኣይ ከኣ፣ ምናልባሽ ኣብ ውሽጢ ሕልናኣቶም በቲ ዝሓለፈ ግብሮም ሕርኽርኽ ዝብሎም፣ ምዕራይ ከኣ ጌና ዘድልዮ ነገር ይህልዎም እሞ፣ ብኽሳራ ህዝቢ ኤርትራስ ግዜ እናመጠጥካ ምጽናሕ ዝሓይሽ ኮይኑ ስለ ዝተሰምዓቶም ከይኮነ ኣይተርፍን ኢሎም ጽሒፎም ነይሮም። እቲ ሓቂ ድማ ንሱ እዩ። ኣብ ወርሒ ነሓሰ 1946 እቶም ኤርትራ ናጽነት ይግብኣ እዩ ዝብሉ ደቂ ሃገርን እቶም ሕብረት ምስ ኢትዮጵያ ዘዋጽኣና በሃልትን ኣብ ቤት ገርጊሽ ናይ ኣስመራ ተኣኪቦም ብዛዕባ መጻኢ ዕድል ሃገሮም ክዛተዩ ዝገበርዎ ፈተነ፣ ብምኽንያት እቶም ኢትዮጵያ ዝለኣኸቶም ሸፋቱ ብዘይ ፍረ ከም ዝብተን ኮነ። እዚ ህዝቢ ኤርትራ ንሓድሕዱ ኣይቃዶን እዩ እሞ፣ ኢትዮጵያ ትግዝኣዮ ምእንቲ ክበሃል ዝፈሓስ ዝነበረ ተንኮል ምዃኑ ግን ህዝቢ ይስሓቶን። ኣብዚ ከይተጠቕሰ ክሕልፍ ዘይግብኦ ነጥቢ፣ ካብ ኣርባዕተ መንግስታት፣ ማለት እተን ሽዑ ሓያላት ዝበሃላ ዝነበራ ሃገራት ዝተዋጽአት ሓንቲ ንጉዳይ ኤርትራ እትምርምር ሽማግለ፣ ብ12 ሕዳር 1947 ኣስመራ ኣትያ ነይራ። እቶም ሰለስተ ካብ ኣባላታ ናይ ሩስያ፣ ፈረንሳን ኣሜሪካን ብዛዕባ ኤርትራ ወላ ሓንቲ ፍልጠት ዘይነበሮም ኮይኖም፣ እቲ ናይ እንግሊዝ ወኪል ግን ጀነራል ፍራንክ ስታፎርድ ኣብ ማእከላይ ምብራቕን ምዕራብ ኣፍሪቃን ንነዊሕ ግዜ ዘገልገለ፣ ካብ 1941 ክሳብ 1944 ድማ ኣማኻሪ መንግስቲ ኢትዮጵያ ኣብ ኣዲስ ኣበባ ዝነበረ መግዛእታዊ መኮንን እዩ። ጸሓፍን ተመራማርን በዓል ብዙሕ ምስጢርን ንመግዛእታዊ ውዲት ዝራቐቕን በዓል ስልጣን ድማ እዩ ነይሩ። መንግስቲ እንግሊዝ ንስታፎርድ ዝመስል ኣማኻሪ ናይ መንግስቲ ኢትዮጵያ ዝነበረ ሰብ ጉዳይ ኤርትራ ንኽምርምር ምምዳባ ብዘይ ምኽንያት ኣይነበረን። እንግሊዝ ነቲ ጸብጻብ ናይታ ሽማግለ ምሉእ ብምሉእ ከም ዝጸለወቶ እዩ ዘግህድ። ኣሽንኳይዶ ነዞም ንዕድል ኤርትራ በብረብሕኦም ዝርእይዎ ዝነበሩ ኣባላት ኮሚሽን ንዝኾነት ካልእ ረብሓ ዘይብላ ኣካል ናይ ክኢላታት እቲ መጽናዕቲ ብውሕዱ ዓመት ምወሰደ። እዛ ኮሚሽን ግን ኣብ ውሽጢ 52 መዓልታት ጥራይ መጽናዕታ ወዲኣ ተፋነወት። እታ መርማሪት ሽማግለ ኣብተን ዝጸንሓትለን መዓልታት ካብ ቦታ ናብ ቦታ ተዘዋዊራ ምስ ወከልቲ ህዝቢ እኳ እንተተራኸበት፣ ብሰንኪ እቲ ኣባላት ማሕበር ሕብረትን ኮራኩር መንግስቲ ኢትዮጵያን ዝገብርዎ ዝነበሩ ህውከትን ዕግርግርን ግዳ፣ ምስ ኩሎም እቶም ናጽነት ዝደልዩ ወገናት ክትራኸብ ኣይከኣለትን። ምምሕዳር እንግሊዝ እውን ከምኡ ክኸውን ይደሊ ብምንባሩ፣ ጽቡቕ ዕድል ክፈጥር ኣይደለየን። እታ መርማሪት ሽማግለ ድማ ካብቲ ዘንበበቶ ስምዒታት ህዝቢ ተበጊሳ፣ እቲ ናጽነት ዝደሊ ካብቲ ደላይ ሕብረት ምስ ኢትዮጵያ ከም ዝዛይድ ብወግዒ ኣፍለጠት። እተን ኣርባዕተ ዝወከልኣ ሓይልታት ኪዳን ግን ንጸብጻብ ናይታ ሽማግለ ጸማም እዝኒ ሂበኦ። ህዝቢ ኤርትራ እታ ሽማግለ መጻኢ ዕድሉ ብቕንዕና ንኽትፈትሓሉ ትጽቢት ነበሮ። ተንኮልን ውዲትን እንግሊዝ በሪህሉ ስለ ዝነበረ ግን፣ ካብ እንግሊዝ ቅኑዕ ፍታሕ ከም ዘይመጽእ ብምርዳእ፣ ናብ ነፍሱን ናብ ፖለቲካዊ ሰልፍታቱን ቁሊሕ ከም ዝብልን ተስፍኡ ኣብአን ከም ዝኸውንን ገበሮ። ጉዳይ ኤርትራ ናብ ባይቶ ሕቡራት ሃገራት ተሰጋገረ። ህዝቢ ኤርትራ ድማ መሰሉ ዝሕልወሉን ዕድሉ ባዕሉ ንኽውስን ዝፍቀደሉ መሲልዎ በዚ ኩነታት ተስፋ ኣሕዲሩ ነበረ። ስርዓት ሃይለ ስላሰ ግን ደቂሱ ኣይሓደረን። ኣብ ወርሒ ሚያዝያ 1949 ወከልቲ ኩለን ሰልፍታት ናብ ባይቶ ሕቡራት ሃገራት ንክኸዱ ምስ ተበገሱ፣ ኢትዮጵያ ነቲ ካብ 1941 ጀሚሩ ንስለ ናጽነት ኤርትራ ዝተጋደለ ፍቱውን ክቡርን ኣቶ ዓብደልቃድር ከቢረ ብወተሃደራታ ኣብ ማእከል ኣስመራ ቀተለቶ። ህዝቢ በቲ ፍጻመ እኳ ኣዝዩ እንተሓዘነ፣ ንናጽነት ዘበገሶ ሃንቀውታ ግን መሊሱ ዓረገ። እቶም ኣብ ኣሜሪካ ዝበጽሑ ወከልቲ ኩለን ማሕበራት ድሌቶም ናጽነት ምዃኑ ክሕብሩ ከለዉ፣ ወከልቲ ማሕበር ሕብረት ንበይኖም ሕብረት ምስ ኢትዮጵያ ከም ዝድግፉ ገለጹ። ባይቶ ሕቡራት ሃገራት ድሌት ህዝቢ ኤርትራ እንታይ ምዃኑ ክፈልጥ ክኢሉ እኳ እንተነበረ፣ እቲ ዝፈሓስ ዝነበረ ተንኮል ምእንቲ ከይተርፍ ግዳ፣ ኣብ ልዕሊ ኤርትራ ካልእ ዘይፍትሓዊ ውሳነ ክወስድ እዩ መሪጹ። እዚ ድማ ከም ኣካል ናይቲ ብመንግስቲ ኣሜሪካን ኢትዮጵያን ሰዓብቶምን ዝጥጃእ ዝነበረ ውዲት ምዃኑ እዩ። ኣብዚ እዋንዚ ብሪጣንያን ኢጣልያን ሓደ ብውጥን በቪን ስፎርዛ ዝፍለጥ ንኤርትራ ኣብ ክልተ ዝመቅል ውዲት ኣቕረባ። ባርካን ሳሕልን ሰንሒትን ናብ ሱዳን፣ ከበሳን ሰምሃርን ደንካልያን ድማ ንኢትዮጵያ ክዕደል ዝብል ዘይቅዱስ ሓሳብ። መንግስቲ ኣሜሪካ ነዚ ሓሳብዚ ተሰማሚዕሉ ምንባሩ እውን ሰነዳት ይሕብሩ እዮም። ገለ ካብቲ ናይ ሽዑ ሰነድ፣ ሕቡራት መንግስታት ኣሜሪካን ዓባይ ብሪጣንያን ብዘይካቲ ምዕራባዊ ኣውራጃ ዝተረፈት ብምልእታ ኤርትራ ንኢትዮጵያ ንኽትወሃብ ከም ዝድግፋ ተሰማሚዐን። ነዚ ጉዳይ እዚ ብዝምልከት ሕቡራት መንግስታት ኣሜሪካ ንኢትዮጵያ መረጋገጺታት ሂባታ ኣላ። ንኢትዮጵያ ከምዚ ዝኣመሰለ ሕድገት ክግበረላ እንከሎ፣ ኢትዮጵያ ከኣ ብወገና ንመሰላት ውሁዳን ንኽትሕሉን ኢጣልያውያን ወተሃደራት ነበር ናብ ኤርትራ ንኽምለሱ ውሕስነት ከም እትህብ ክትገብር ኣለዋ ይብል እቲ ሰነድ። ስለዚ በዚ ሰነድ እዚ ኣቢልና ሕቡራት መንግስታት ኣሜሪካ እውን ኣብቲ ናይ በቪን ስፎርዛ ውዲት እትውቲ ምንባራ ንርዳእ። እቶም ንናጽነት ኤርትራ ዝጋደሉ ዝነበሩ ደቂ ሃገር ግና ነዚ ንኤርትራ ዝመቓቕል እኩይ ሓሳብ ብትሪ ተቓወምዎ። ብዘይ ፍረ ከም ዝተርፍ ድማ ገበሩ። ናይ መንግስቲ ኣሜሪካ ኣብ ቀርኒ ኣፍሪቃ ናይ ምህላው ውጥን በዚ ጥራይ ኣይዓረፈን። ሕቡራት መንግስታት ኣሜሪካ ንዞባ ቀይሕ ባሕሪ ንምቁጽጻር ትበላሓት ከም ዝነበረት ዘረጋግጽ ተወሳኺ ሰነዳት እውን ኣሎ። ሽዑ ናይ ምክልኻል ሚኒስተራ ዝነበረ ጄምስ ፍሪስታል ንናይ ወጻኢ ጉዳይ ሚኒስተር ዲ ኤ ቼሶን ኣብ ዝለኣኸሉ ደብዳቤ ከምዚ ክብል ጽሒፉሉ ነይሩ። ካብ መንጽር ስትራተጂካውን ሎጂስቲካውን ኣገዳስነት ንዝዓበየ ክፋል ናይ በረራ ድሌታትና ቀረብ ነዳዲ ከበርክቱ ዝኽእሉ መጻረይታት ነዳዲ ክህልዉና፣ እዞም መጻረይታት እዚኣቶም ጥቓ ቀረብ ጥረ ነዳድን ጥቓ ናይ ባሕሪ ሓይልታትና ዝንቀሳቐሱሉ መዕርፎታት ነፈርቲ ዘለዉሉ ቦታታት ክኾኑ፣ ግን ከኣ ካብ ኣድማዒ ደብዳብ ነፈርቲ ጸላኢ ብመጠኑ ዕቁባት ዝኾኑሉ ራሕቂ መታን ክህልዎም፣ ንረብሓ ሕቡራት መንግስታት ኣሜሪካ እዩ። ንማእከላይ ምብራቕ ብዝምልከት፣ ኣብ ኢጣልያዊ መሬት ሶማልያን ኤርትራን ንዝህልዉ መጻረይታት ነዳዲ፣ ነቶም ኣብ ላዕሊ ዝተጠቕሱ ኩነታት ከማልኡ እዮም። ስለዚ፣ ኣብ ነዊሕ እዋን ካብዚ ዞባ እዚ ክርከብ ዝከኣል ወተሃደራዊ ረብሓ ምስንዳእ ንምግባር፣ ንረብሓታት ሕቡራት መንግስታት ኣሜሪካ ኣብ ኢጣልያዊ መሬት ሶማልያን ኤርትራን መጻረይታት ነዳዲ ንምትካልን ንምክያድን መሰላት ንኽህልውዋ ሕድገታት ከነናዲ ይግባእ። እዞም መሰላት እዚኣቶም ኣድላዪ መጓዓዝያን ሕድገታትን ወደብን ብሓባር ምስ መሰላት ምቋም መደበራት ባሕርን ኣየርን ከምኡ እውን መሳለጥያታት መራኸቢ ዘጣምሩ ክኾኑ ኣለዎም ዝብል ትሕዝቶ ዘለዎ ደብዳበ እዩ ነይሩ። እቲ መሰል ንኣሜሪካውያን፣ እቲ ሕድገታት ከኣ ንኢትዮጵያ ምንባሩ ዘጠራጥር ኣይኮነን። ስለዚ ኸኣ ጉዳይ ኤርትራ ናብ ባይቶ ሕቡራት ሃገራት ክቐርብ እንከሎ፣ ኣሜሪካ ሓደ ውዱእ ንረብሓኣን ንረብሓ ኢትዮጵያን ዘገልግል መደብ ሒዛ እያ ቀሪባ። ምስቲ ሓድሽ ሓይላ ኣሜሪካ ሓንጻጺት፣ ብሪጣንያ ድማ ምስቲ ለጠቕ ኢሉ ዝነበረ ጽልዋኣ ተግባሪት ኮይነን ከኣ ንህዝቢ ኤርትራ ዓመጽኦ። ዓበይቲ ሓይልታት ዓለም በዚ መገዲ እዚ ንህዝቢ ኤርትራ ናጽነቱ ካብ ኣፉ ክምንዝዕዎ ከለዉ፣ እቶም ካልእ ዘራይ ዘይነበሮም ሽዑ ናጽነት ንምርካብ ዝቃለሱ ዝነበሩ ኣቦታት፣ ኩሎም እቶም ማሕበራት ብዘይካ ማሕበር ሕብረት ምስ ኢትዮጵያ ብሓባር ኮይኖም ዝቃለስሉ ሓደ ብቐጽሪ ናጽነት ዝፍለጥ ዓቢ ናይ መቃለሲ ባይታ ፈጢሮም ነበሩ። ኩሉ ደላይ ናጽነትን ሰላምን ድማ ነቲ ቅዱስ ሓሳብ ብሓጎስ ተቐበሎ። እታ ብሓንቲ ኤርትራ ትጽዋዕ ዝነበረት ጋዜጣ ናይቲ ቀጽሪ ድማ ነቲ ኣብ መጀመርያ ጥሪ 1950 ኣብ ደቀምሓረ ዝተገብረ ቀዳማይ ኣኼባ ኣመልኪታ ኣብ ዘቕረበቶ ጸብጻብ፣ ኣብዚ ዋዕላ እዚ ኣብ ካልእ ዋዕላታት ከም ዝግበር ናይ ብጾትካ ኣዒንትን ገጽን እናረኣኻ ዘይመስለካ ምዝራብ ወይስ ንሓሳብ ምጉዕጻጽ ኣይተራእየን። ነፍሲ ወከፍ ልኡኽ ናብቲ ንማሕበሩን ንሃገሩን ዝሓይሽ ኮይኑ እተሰምዖ ሓሳብ ተኲሩ እናጠመተ፣ እገለ እንታይ ክብለኒ ከይበለ ብራህዋን ብሓጎስን ተዛረበ። ኣብ ሰልፊ ናጽነት ምስጢር ዝበሃል ፖለቲካዊ ጉዳይ የልቦን። ስዉር ነገር ከኣ የልቦን። ኩሎም ልኡኻትን ህዝብን ዘይፈልጥዎ ጉዳይ ተሓቢኡ ኣይነብርን እዩ። ኩሉ ብህዝቢ፣ ካብ ህዝቢ፣ ንህዝቢ ስለ ዝኾነ፣ ኣብ ቅድሚ ህዝቢ በብግዜኡ እናቐረበ ይዝተን ይምደብን ክትብል ነቲ ብጽቡቕ ሃዋህው ዝተኻየደ ኣኼባ ገሊጻቶ ነይራ። እቲ ዋዕላ ሸፋቱ ማሕበር ሕብረት ብርቱዕ ራዕድን ህውከትን ዝገብሩሉ ኣብ ዝነበሩ ግዜ እዩ ተኻይዱ። ኣብቲ ኣኼባ ተረኺቦም ዝነበሩ ሽዑ ወዲ 80 ዓመት ኮይኖም ዝነበሩ ራእሲ ተሰማ ኣስበሮም ነቲ ኣኼባ ኣብ ዘስምዕዎ መደረ ከምዚ ዝስዕብ ኢሎም። እቲ ዝቃወመና ዘሎ ማሕበር ካብ ሕጊ ዓደቦን ሕጊ እግዚኣብሄርን ብዝወጸ መሳርያ ገይሩ ይዓዪ ስለ ዘሎ ብዙሕ የሕዝነና። ንኤርትራ ንጥቕሚ ከም ዘይከውን ከኣ ኣቐዲምና ከነሰምዕ ንደሊ። ንዕኡ ዝቃወም መደብ ክንገብር ምኸኣልና ኔርና። ግንከ ንሕናስ ነዚ ናጽነት ንምርካብ እንገብሮ ዘሎና ገድልና ብሕጊ ዓደቦን ብሕጊ ሕቡራት መንግስታትን ብሕጊ እግዚኣብሄርን ክንፍጽም እንደሊ እምበር፣ ኣብዛ እነፍቅራ ሃገርና ህውከት ከነእቱ ኣይንደልን ኢና። ናጻን ሓራን ዝኾነት፣ ብምሁራት ደቀባት እትመሓደር፣ ኣድልዎን ዓመጻን ዘይብላ ኤርትራ ንምምስራት ኢና እንጋደል ዘለና ኢሎም ነቲ ኣብ ልቢ እቲ ዝበዝሐ ኤርትራዊ ዝነበረ ድሌት ገሊጾሞ ነይሮም። ሼኽ ኣብራሂም ስልጣን እውን ኣብቲ ኣኼባ መዲሮም ነይሮም። ብፍላይ ካብቲ ንመንእሰያት ኣመልኪቶም ዘስምዕዎ ቃላት ንምዝካር ድማ፣ ኣቱም መንእሰያት ደቂ ኤርትራ፣ ናጽነት ኤርትራ ሃገርኩም ንዓኹም እዩ እምበር፣ ንሕናስ ደጊም ሸምጊልና ስለ ዘለና ሓለፍቲ ኢና። ናጽነት ኤርትራ እንተተረኽበ ንዓኻትኩም ክሕሸኩም እዩ። ኤርትራ ናጽነታ እንተዘይረኸበት ግና ንዓኻትኩም እዩ ዝገደኩም። እምበኣርከስ ስለ ናጽነትኩም፣ ስለ ክብረትኩምን ርስትኹምን ዛንታ ኣቦታትኩምን ኢልኩም ኣብዚ ገድሊ ክትጽንበሩ ነዘኻኽረኩም ኣለና። ተንኮልን ቅጥፈትን ንዝኾነ ዕላል ጸላእን ኣይትስምዑ። ወግድዎ፣ ንየው በልዎ። ንናጽነት ኢና ንጋደል ዘሎና። እዚ ቃልዚ ንድሕሪት ክምለስ ዘይከኣል፣ ዘይሕባእን ዘይጥበርን እዩ። ስለዚ እውን እቶም ጸላእቲ ብዛዕባኡ ዝበሉ እንተበሉ ኣይትስምዕዎም። ዕላሎም መባኾርን ዓንቃፍን እዩ። ብስም ናጽነት ኤርትራ እምዕደኩምን እላበወኩምን። ናጻን ሓራን ዴሞክራስያዊት ኤርትራ ንዘለኣለም ትንበር ብምባል፣ ነታ ክርእይዋ ዝተመነዩ ግን ከኣ ዘይረኣይዋ ናጻ ኤርትራ ሰናይ ምንዮት ተመንዮምላ። ምምስራት ቀጽሪ ናጽነት ንደለይቲ ናጽነት ዓቢ ብስራት እዩ ዝነበረ። እንተኾነ፣ እታ ኤርትራ ኣብ ክልተ ክትምቀል ትሰርሕ ዝነበረት እንግሊዝን፣ እታ ኤርትራ ንዓይ ትግብኣኒያ ኢላ ትማጎት ዝነበረት ኢትዮጵያን፣ እታ ኣብ ቀይሕ ባሕሪ ዓብላሊ ቦታ ክህልዋ ትጽዕር ዝነበረት ኣሜሪካን፣ ብመንገዲ ማሕበር ኣንድነት ኣቢለን ንቐጽሪ ናጽነት ከዳኸምኦ ጸዓራ። ሸኽ።